እንታይ ከምንብል ጠፊና ኮሎምሲ ቢን መቸም ቱርዲ ፍራንስ ግራቴ ይብምባል ከምዝ ንዕዘቦ ዘለና ዝወዳደሮ ሰብአይ ውን ከምዚ የለ ደጋጊሙ የርኤናሎ ኣብዘን ዝሓለፋ ውሑዳት ናይ ስፕሪንት ዝነበራ መድረኻት በቃ ጠቕላላ ብዓብላልነት እዩ ዝኸይድ ዘሎ ከም ንዕዘቦ ዘለና ከምቶም ናይ ካልኦት ተቀዳደምቲ ኸማን ኣብቲ ሊድ ኣውት ገይሮም ንዑ ከውፅዎ ዝኽእሉ ሲ ብዙሓት ኣለው ኢልና ኸማን ክንዛረባ ይንኽእል ኢና ወላ ኳዳ ኢንተርማርሽ ሎም ዓመት ዝተማሓየሸ ብቕዓት እንተረኣዩና ክቡራት ተኸታተልቲ ሎም መዓንቲ ቢንያም ግርማይ ን12 መድረኽ ቱር ዲ ፍራንስ 2024 ተዓዊትሉ ኣሎ ናብ ፀብጻቡ ከብለኩም Fight for what I love with every breath My past is filled with things I won't forget I use them all to push me to my best So treat the worst of times just like a test If only I could go back in time I'd tell myself that everything will end up alright Just push yourself, test yourself, figure out what you like And find your limits, don't be rigid, always work towards a prime Surround yourself with open minds, people can change your life A few friends with intent can help you feel alive Find a passion ቀድምናው ምስጋርና ክብራት ኸተልቲ መጀመርያ ላይክ ምጥዋቕ ሞይ ንርስ ኣብቲ ላይክ ሲ ተሓምቁ ኣለኹም እንታይ ኮንኩም ኢኹም ክርዳእኒ ከኣለን ዘሎ ብዝኾነ መጀመርያ ንሪኦ ግን ናይ ጥሕሻ ወይ ከዓ ሄኖክ ሙሉእ ብርሃን ክብራት ተኸተልቲ ኣብ ቻይና ብምኻድ ንቻይናውያን ዓቕመይ ክርእኩም እየ ብምባል ኣብኡ ይሳተፍ ኣሎ ርእኒ ኣለና ሄኖክ ዓሚ ዓቕሙ ርእዎም እንድዩ ሎማ ዓመት ከዓ ክርእዮም እየ ብምባል ይኸይዱ ዘሎ ብዝኾነ ሎማዓንቲ ክቡራት ተኸተልቲ ሓምሻይ መድረኽ ናይዚ ብቱር ኦፍ ኪንግ ሃይ ሌክ ዝፍለጥ ቅድም ምሽገታ ኣብ ቻይና ተኻይዱ ነይሩ ኣብዚ ከዓ ሄኖክ ሙሉእ ብርሃን መበል 12 ደረጃ ሒዙ እዩ ዛዚምዎ ክቡራት ተኸተልቲ ኣብቲ ናይ ጂሲ ብጫ ማልያ እንድሕርኢናዮ ሄኖክ ኣብ ሓምሻይ ደረጃ እዩ ተሰሪዑ ዘሎ ትማል እውን ሓምሻ ይሒዙ ነይሩ ብ2 ደቂቕን 26 ካልኢትን ካብቲ መራሓ ይድሒሩ ኣብቲያ ቀጠልያ ማልያ ወይ ከዓ ናይ ቮላታ እንድሕር ኬድና ክቡራት ተኸተልቲ ብ47 ነጥቢ ሕጂ እውን ሄኖክ ሙሉእ ብርሃን መሪሕነት ሒዝዋ እዩ ዘሎ ትማል እውን ሒዝዋ ነይሩ ርኢናዮ ኢና ኣብቲያ ናይ ዓቐብ እንድሕር ኬድና ከዓ ብ23 ነጥቢ ቀዳማይ ዝመርሕ ዘሎ ማሪዮ ኣፓራችዮ እዩ ሄኖክ ከዓ ብ19 ነጥቢ ካልኣይ ደረጃ ሒዙ እዩ ዝኸይድ ዘሎ ኣብዚ ሳልሳይ ዝነበረ መድረክ እንድሕር ኢናዮ ሄኖክ ነዛ ናይ ዓቐብ ማልያ ወኒንዋ ነይሩ ሕጂ ግን ብ4 ነጥቢ ተበሊፁ ኣብ ካልኣይ ደረጃ እዩ ዘሎ ማለት እዩ ክቡራት ተኸተልቲ ፅባሕ ካብ ክቡራት ተኸተልቲ ሻድሻይ መድረኽ ናይዚ ውድድር እዚ ቀፂሉ ክውዕል እዩ ንሄኖ ካኒ ፅቡቕ ዕድል ንምንየሉ ፅባሕ ካብ ውፅኢቱ ሒዘልኩም ክመፅ እየ ቀፂልና ግን ናብቲ ነብር ጎልጎል ናብቲ ችታ ናብቲ መትሓዚ ተሳይንዎ ዘሎ ናብኡ ክንሰግር ቀደምሲ ጭራ ነብሪ ኣይተሓዝ እንተሒዝካ ግን ኣይትስደድ ይብሉ ነይሮም ሕጂ ንቢኒ ጭሩ ሒዞምዎኖ ዳሓር ግን ክቕፅልዎ ኣይከኣሉኖ እታ ኣይትስደድ ትብልሲ ምኻልሲ ኢኖማ ክፍንውዋዮም ተርኣዮም ከምዝንዕዝቦም ዘለና ክቡራት ተኸተልቲ ብዝኾነ እዚ ናይ ሎም መዓንቲ ዝነበረ መበል 12 መድረኽ ቱር ዲ ፍራንስ ናይ ቮላታ መድረኽ እዩ ነይሩ 4 ተቀዳድምቲ ሃዲሞም እውን ርኢናዮም እዞም ተቀዳድምቲ እዚኦም ኣብቲ ናይ ዓቐብ ብፍላይ ኣብርሃምሰን ኣብቲ ናይ ዓቐብ ይመርሕ ስለ ዘሎ ነጥቢ ንምውሳድ ይኸይዱ ካልእ ተቀዳዳማይ ናይ ቶታል ኤነርጂስ ተርጊስ ዝተባሃለ ተቀዳዳማይ እዚ ምስ በዓል ቢኒ እውን ኣብቲ ናይ ነጥቢ ይወዳደር ስለ ዘሎ እቲ ናይ ቮላታ ኣብኡ እውን ኣብዛ ናይ ኢንተርሚድት ዝነበረት ነጥቢ ወሲዱ እዩ ቀዳማይ ብምእታዊ 20 ነጥቢ ወሲዱ ብድሕሪኡ ትመፅእ ዝነበረት ኣባይ ጉጅለ በዓል ቢኒ ዝነበርዋ ኣብቲ ናይ ስፕሪንት ቢኒ እውን ነጥቢ ክወስድ ስለ ዘለዎ እቶም ናይ ኢንተርማርሸ ተቀዳድምቲ ንቅድሚት ኣውፂኦም ንቢኒ ንሓምሻይ ደረጃዮም ቮላታ ገይሮም ማለት እዩ ከምዚ ንዕዘባ ዘለና ኢንተርማርሸ ኣይሓመቐትን ንቢኒ ሒዛቶ ተመርቂፋ ያስፐር ፊሊፕሰን እውን ንቢኒ ሮታ ሒዙ ደድሕሪኡ ኸይዱ ኣብዚ ኸዓ ሙሉእ ብምሉእ ኢንተርማርሽ እያ ተስራሕ ሰሪሓቶ ከም ንዕዘቦ ዘለና ክቡራት ተኸተልቲ ኣብ መወዳእታ ኸዓ ቢኒ ማለት እዩ ኣብዚኣ 15 ብምውፃእ 11 ነጥቢ ከሲብ እዩ ከምዚ ንዕዘቦ ዘለና ምናልባት ኣብኣ መበል ሻርሻይ ስለ ዝወፀ ያስፐር ፊሊፕሰን 10 ነጥቢ እዩ ተዋሂቡ ክቡራት ተኸተልቲ ስለዚ ቢኒ ናይ 1 ነጥቢ በሊፅዎ ማለት እዩ እታ ቮላታ ከዓ ከምዚ ንዕዘባ ዘለና ኢና ያስፐር ብዙሕ ከማን ኣይሃረመን ማለት እዩ ቢኒ ከኣትዋ ምዃኑ ስለዝፈልጥ እዩ ምክንያቱ ተመክሮ ኩሉ ግዜ ይምህረካ እዩ ክቡራት ተኸተልቲ ክቡራት ተኸተልቲ ከባቢ 600 ሜትሮ ኣቢሉ ምስ ተረፎ ርኢኹምዎ ሕጂ ቢኒ ይደፍኦ ኣሎ ነቲ ወድጋንቱ ንዓናይ ንቅድሚት ውፃእ ኢልዎ ከርእኩም እዚኣ ክትርእዋ ኣለኩም ናብ ቢኒ ገፅና ድሕራ ሰውዒል ናብ ቢኒ ድፋ ኣቢሉ ናብዚ ገፅካ ክድ እዩ ዝብሎ ረይዎ ረይዎ ድፍእ ኣቢሉ ንዓናይ ክብሎ እዩ ድሕሪኡ ብፀግዕ ፀግዒ ገይሩ እዩ ዘውፅኦ ረይዎ ሕጂ ደፍኦ ኣሎ ንዓናይ ኢልዎ ማለት እዩ ንዓናይ ብፀጋም ኢልዎ ብፀጋም ከዓ እዚ ወድጋንቱ ንቢኒ ማለት እዩ ንቢኒ ስሒቡ ስሒቡ ንኣለኩም ሕጂ ሙሉእ ብሙሉእ ኣውፅእዎ ማለት እዩ ኣብታ ቅድሚት ከዓ
ኮፍ ከም ዝብል ገይርዎ ማለት እዩ ናይ ሎም ዓንቲ እዚ ተቀዳዳማይ ናይ ኢንተር ማርሸ ብጣዕሚ ፅቡቅ ስራሕ ሰሪሑ ቢኒ እውን ሳላ ቀዲሙ ንዓናይ ንውፃእ ሳላ ዝበሉ ከዓ ኣብ ከምዚ ፖዚሽን ክሕዙ ክኢሎም ማለት እዩ ክብራት ተኸተልቲ ኣብዚኣ እቲ ብሓገዝ ናይ ፋንደርፑል ብዙሕ ግዜ ክዕወት ንሪኦ ያስፐር ፊሊፕሰን ክብራት ተኸተልቲ ፋንደርፑል ዘይምህላው ድሕሪት ክተርፍ ኢና ርኢናዮ ማለት እዩ ከምቲ ዝድለሲ ንቅድሚት ክወፅእ ኣይከኣለን ምክንያቱ ብታዝሓለፈት ቮላታ እውን ድሕሪ ተዓዚብናዮ ፋንደርፑል እዩ ቅድሚት ኣውፅኢ ምሰደዶ ዩ ነታ ቦላታት እያ ክዕወተላ ክኢሉ ማለት እዩ ኣብዛ መድረክ እዚኣ ግን ፋንደርፑል ስለዘይነበረ ክብራት ተኸተልቲ ኣብ ቅድሚት ስለዘይመፀ ያስፐር ፊሊፕሰን ክግዳዕ ኢና ርኢናዮ ካልእ እውን ተቀዳደምቲ ናይ ዞም ባህረይን ቪክቶሪስ ዝበሃሉ ንፊል ባውሃውስ ንምዕዋት ኢሎም ቅድሚት ከይዶም እዮም ኣብ መወዳእታ ግን ትርጉም ኣይነበሮን ማለት እዩ ምክንያቱ ነብሪ ጎልጎል ከሎሲ እንታይ ትገብር ክብራት ተኸተልቲ እንታይ ሲ ትገብር ከመይ ጌርካ ትሕዞ ቢንያም ክሳብ ሕጂ መፅናዕቲ ዘይገበሩሉ ዘለዉ ተቀዳዳማይ ሓዲስዎም ኣሎ ሃንደበትነት ሃንደበት እዩ ኮይኑዎም ዘሎ ስለዚ ብኸመይ ይሕዝዎ ከማን ኣይፈለጡን ኣብታ ቮላታ ከዓ ነብሪ ጎልጎል ንተዓዘቦ እንታይ እዩ ዝገብር ዘሎ እንታይ እዩ ዝገብር ዘሎ ኣንታ ግደፉ ጥሕስሕስሕስሕስሕስሕስ ናብ ሓቂ ኣደ ወሊዳትም ከን ክበሃል ከሎ ኣይተቐበሎን እንዲኻ ግን ንቢኒ ምስ ረኣኻ ኢንተር ማርሸሎ ማዓንቲ ናይ ብሓቂ ፅቡቕ ስራሕም ሰሪሖም ክቡራት ተኸተልቲ እንቋ ሓጎሶኩም ቢኒ እንቋ ሓጎሶካ እዛ ናይ ሎም ማዓንቲ ዝነበረት ውድድር ዳርጋ መስማር ምርቃ እያ ነራ ማለት እዩ እዛ ቀጠልያ ማልያ ሲ እናትና እያ ናተያ ዝወስታ ሰብ የለን ዝበለላ መዓልቲ እያ ነራ ኣብታ ናይ መጀመርያ ዝነበረት ናይ ስፕሪንት ዝረኣናያ ናይ ኢንተርሚድት ስፕሪንት 11 ነጥቢ ወሲዱ ኣብዛ መወዳእታ ከዓ 50 ነጥቢ ስለዚ 61 ነጥቢ ወሲዱ ሎም ማዓንቲ ክቡራት ተኸተልቲ 61 ነጥቢ ኣብዚ ሓለፈ ኣብዚ ናይቲ ማለ ዝነበረ 267 ነጥቢ ነይርዎ ሕጂ ከዓ 61 ነጥቢ ወሲኽሉ 328 ገይርዎ ኣሎ ማለት እዩ ክቡራት ተኸተልቲ ምስ ያስፐር ፊሊፕሰን ዝነበረ ፍልሊ ካብ 74 ሲ ናብ ኣክፊሑ ማራ 100 ገለን ገይርዎ ኣሎ ማለት እዩ ድሒርና ክንሪዮ ኢና ናይ ብሓቂ ዝናኣድ ስራሕም ሰሪሖም ከምዚ ንዕዘቦ ዘለና ቢኒ ቀዳማይ ደረጃ ብመሓዚ ወዲእዎዝ ናይ ሎም ማዓንቲ ደጊመ ደጋጊመ እንቋ ሓጎሰካ ቫውት ፋን ኣርት ሎም ማዓንቲ ቀዳማይ ክወፅእ ትፅቢት ተገይሩሉ ነይሩ ግን ኣይከኣለን እታ ክለብ ቲም ቪዝማ ሊዝባይክ ፅቡቅ እዮም ሰሪሖም ግን ያ ቢኒ ከሎሞ እንታይ ትገብር ኣርናው ደማር እውን ሎም ማዓንቲ ፅቡቅ ምንቅስቃስ ክገብር ኢናዮ ኣይኮነ ግን ሳሳይ ደረጃ ሒዚ ወዲእዎ ያስፐር ፊሊፕሰን ክቡራ ተኸተልቲ ሻርሻይ ደረጃ ብመሓዚ ወዲእዋዛ ናይ ሎም ማዓንቲ ኣብታ ናይ ብጫ ማልያ ንድሕር ከድና ወላ ሓደ ዝቕየር ነገር የለን ምክንያቱ ከምዝትዕዘቦ ዘለኹም ክቡራት ተኸተልቲ ሎም ማዓንቲ ናይ ቮላታ ስለ ዝነበረ ታደይ ፖጋቻርን እዚ ዮናስ ቪንገጋር ትማሊ ናይ ብሓቂ ፅቡቅ ፀወታ ዮም ኣርኦምና ብፍላይ ፖጋቻር ክቡራት ተኸተልቲ ናይ ብሓቂ እንታይ ዓይነት ሓይሊ ዘለዎ ዝተቀዳዳማይ እዚ ትማሊ መስተንክር ዝኾነ ምንቅስቃስ እዩ ዘርእየና ነይሩ እታ ብጫ ማልያ ከዓ ክሳብ ሕጂ ሒዝዋ እዩ ዘሎ እቲ ብካልኣይ ደረጃ ተሰሪዑ ዘሎ ኣብዚ ናይ ትሕቲ ዕድመ ፃዕዳ ማልያ ሒዙ ዘሎ ሮምኮ ኤቨንፑል ብሓደ ደቂቕን 6 ካልኢትን እዩ ካብ ፖጋቻር ድሒሩ ኣብ ካልኣይ ደረጃ ተሰሪዑ ዘሎ ዮናስ ቪንገጋር ከዓ ብሓደ ደቂቕን 14 ካልኢትን ክቡራት ተኸተልቲ ስለዚ ሮምኮን የናስን ብክንደይ ካልኢት ብ8 ካልኢት እዮም ተበላሊፆም ዘለዉ ኣብታ ቀጠልያ ማልያ ንድሕር ከድና ነብሪ ጎልጎል ክቡራት ተኸተልቲ እቲ ችታስ ክንደይ ነጥቢ ኣለዎ ኢና ክነሓትት ማለት እዩ እዚ ከዓ 328 ካብ 267 ሎም ማዓንቲ 61 ነጥቢ ብምውሳኽ ናብ 328 ኣደይብዎ ኣሎ ያስፐር ፊሊፕሰን ክቡራት ተኸተልቲ ሎም ማዓንቲ ክንደይ ነጥቢ ሒዙ እዩ ናብዚ ውድድር ኣትዩ ንድሕሪ ኢልና 193 እዩ ከምዚ ንሪኦ ዘለና ናብ 217 ኣደይብዋ እቲ ፍልሊ ኣብ መንጎዞም ክልተ ተቀዳደምቲ ዘሎ ከዓ ክንደይ እዩ ንድሕሪ ኢልና ክቡራት ተኸተልቲ ናይ 111 ነጥቢ ፍልሊ እዩ ገይርዎ ዘሎ ቢኒ ናይ 111 ነጥቢ ፍልሊ ማለት ከዓ ኣብዛ ፅባሕ ዘላ ፅባሕ እውን ናይ ቮላታ እያ ስለዚ ወላ ኣብ ክልቲኡ ኣብ ኢንተርሚድትን ኣብቲ ናይ መወዳእታ ዘሎ ቮላታ ናይ ፊኒሽን ያስፐር ፊሊፕሰን ወላ ቀዳማይ እንተወፀስ ንቢንስ ከርክቦ ኣይክእልን እዩ ኢና ንብል ዘለና ክቡራት ተኸተልቲ ታዓንተ ወይ ዝበልኩ እያ እታ ናይ መወዳእታ መስማር ሲ ዳርጋሎም ማዓንቲ ሃሪምዋ ክንብል ንኽእል ኢና ቢኒ ኣብ ዝመፅእ ዘሎ ውድድራት ዝኾነ ይኹን ምስንኻላት ተዘየጋጢሞዎ እዛ ማልያ እዚኣ ክወስዳ ምዃኑ ሲ ሎም ማዓንቲ ዳርጋ ዘረጋገፀላ መዓልቲ እያ ክንብላ ንኽእል ኢና ኣብ ሳልሳይ ደረጃ ተሰሪዑ ዘሎ
بميتنا أربعان حدا النتوي زي أنتوني ترجيسيو كم زر أنا هاديمو عيلو أمون جو النتوي وسيديو سوي خانا ميتنا أربعان حدا كمت جيروزولو إذا جن ولا حانتي ولا بزمت زولو ودرات بزح زي قدامه ولا أنتوت بزح زقير نجار يلا نبي نسكر كوي كإلني أبتان عقب نحركينا خبرات قاتل تتمال نزان عقب جون بوغاتشاري حزوانيرو جن تابتش أمالي أسل زودي يناسيو نتا نعقب ماليا وديوا زودا درزولو لما عند خان نتبي بموسخ أبراهامسن كبرات قاتلتي بسلاسان شدوشن نتبي مس بوغاتشار تمعراري لو سلزي زا ماليا زيا تصبحون وديوا خودا دريو أبراهامسن أبتا تسعادة ماليا نحركينا إزنا يقزي أسل زخونة زخونة زقير نجار يلا كبرات قاتلتي أبتي ناي درجة قانتا نحركينا ونلك عخمو حجون تيم إمارات كبرات قاتلتي أب قدامي درجة بموخان يمر حيوم زلو صباح على تعسر تقلت ورح شو عاد تخبرات قاتلتي مبل عسر تسلست مدرخ تور دي فرانس كاتيلو هو علي إذا مدرخ زي نايفولات على مدرخيو تقل على 260 حموشة نتب سلست كيلومتر زحقوف جوزيهم ككايرو كرس مريت ندحرينا يخو خبرات قاتلتي نزي مثل درجة أمود أتا كباب 210 كيلومتر مسكورو مالتيو إذا كبابي 5 كيلومتر مستروفهم نعيش جوبتها تعلو نحات إير زخير جنك أترير زبلة نزخ بينن خالفو ملو عقم اللو ولا بينن تزي حالفو غا تم قالوا أت فولاتي ساون نزي أحالفون يم مالتي سلزي زنا يتصبح وين كورات قاتلتي حاجز نا إنتر مارشة تحويسو ناي فولاتا معلتي أخذ كون بين خا إذا حاجز نا إنتر مارشة تتقيم ونزي أون كعوة الله يخليو أبزي أم مونجوز الله نا إنتر ميديتون إسرانة بيتوهبة سلازي بيني كابده حرحجي ولا أبتنا مود أتا فينيش نتبي أيوسر نزن انترميديت همون قزلوان أي فولات أتراح ندحر وسيدو كركبو زخل سبسي يلاني نانو لزلنا ولا تي ندحر حجي زمتسن عقب وددرات هلو أبتنا عقب وددرات نتايق قبر بينا ندحر لنا نتن مجمري زلوان انترميديت سبرينت زلوان نتبي أبان دحر وسيدوان دحر يكوفي لزودو مخنياتو تنا عقب نعوز حاكور فولاتي ستايلن نسون بعال بوغاتشار يخاط قرفولهم ولا بكرميت بعال بوغاتشار كا ولا تقدمت ولا انتوص انتتو هابو عسرا نتبي سلازي نبين نخركبوس اي كولون يم ولا نزمت زولو غلو تعاوي تمولو سلازي او حسو والو انا نبلزلانا تاقت عليا ماليا ابزنا يتصبح وددركا نهينوك مولو ابران كومو خا نبينيام جيرماي تيتا نبرو غول غول تصبو عدلي من نيلوم انكوا حاقو سكابيني انتر مارشي انكوا حاقو سكم ابنا يتصبح وتسيت ناي عسر سلسة مدرخ تور دي فرانس كوم خا ناي كينغ هايليك يرغبنا خبرات قاتل دي أبقى تسال Hey kid Don't ever let them get inside your head They'll tell you what to do in life instead Of everything you know that you could get Don't let them guide your life towards regret I'll fight for what I love with every breath My past is filled with things I won't forget I use them all to push me to my best So treat the worst of times just like a test If only I could go back in time I'd tell myself that everything will end up alright Just push yourself, test yourself, figure out what you like And find your limits, don't be rigid, always work towards a prime Surround yourself with open minds, people can change your life A few friends with intent can help you feel alive Find a passion